سلام تخاتلتي ناي واكي ميديا كميل لهم أنا دحاني እግዚአብሔር ይመስገን ንስኻትኩም እውን ኣብሰስ ዘለኹምዎ ሰላም ክትኾኑ ትምኒተዩ እሞን ዋኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና ምኽሪ እተርልያ ዛንታን ናባኹም ሂዝያ ቀሪበለኹ ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሓደሽቲ እንድሕር ዳሓሊኹም ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ ናብቲ ዛንታ ከብለኩም ክሳብ መወዳእታ ምሳና ፅንሑ ሰናይ ምክትታል ሓፍቲ መግለፂ ቅሳነት ክኸውን ይኽእልን እዩ ክንዲ ዝሓለዎ ሓፍቲ እንተሓለወ ንሰላምካን ቅሳነትካን ክገዝእ ኣይኽእልን ሰላምካን ቅሳነትካን ልዕሊ ዝኾነ ይኹን ሓይሊ እዩ ብዙሓት ሰባት ካብ ምንም ነገር ንላዕሊ ንገንዘብ ከምልኹ ንገንዘብ ልዕሊ ማንም ክሰርዕዎ ይዕዘብ ብርግፅ ገንዘብ ንሂወትካ ዕውትነት ብጣዕሚ ጠቃሚ ዝበሃል ነገር እዩ ካብ ጠቃምነት ንላዕሊ ብጣዕሚ ወሳኒ ዝኾነ ነገር እዩ ምክንያቱ እውን ከዓ ገንዘብ እንተሃሊካ ድላይካ ነገር ክትገዝእን ክትውንንን ስለ ትኽእል እዩ ኣብዚ ዋጋ ዕዳጋ ዝግና ሓጎስ ቅሳነት ዕረፍቲ ኣየኣቱን ምክንያቱ ከዓ ብገንዘብካ ክውነኑ ስለ ዘይኽእሉ ኣብ ጉዕዞ ሂወት ብዙሕ ሰበሎ መሊኡ ዝፈስስ ሓፍቲ ዘለዎ ግና ድማ መብዛሕትኡ ግዜ ሕጉሳት ኮይኖም ኣይረኣዩ ዝገደደ ብሰንኪ ዘለዎም ገንዘብ ናብ ዘይኮነ መጻብብ ኣትዮም ክጽገሙን መዋፅእ ክስእኑን እዮም ዝረኣዩ ኣነ እኳ ብሰንኪ ገንዘብ ዝበፅሐኒ ሕማቕ ነገር የለን ኣነ ብገንዘብ ዘይኮነስ ብፍቕሪ ናብ ዓብዪ ጭንቀት ጥሒለ ኣነ ሽመይ መሓመድ እየ ዝበሃል ገዛና ብጣዕሚ ኢና ሓፋትም ኣብቲ ንነብረሉ ዓዲ ካብ ዘለዎ ሓፋትም ማእኸል ሓደ ኢና ብዘለና ሓፍቲ ብጣዕሚ ብኑን ዝኾነ ሹም ዘለና ኢና ብሰንኪ ስምናን ሓፍትናን ከዓ ኩሉ ሰብ ዘኽብረናን ዝፈትወናን ኣነ እውን ዕድለኛ ኮይነ ብሳላ ናይ ወለደይ ገንዘብ ሓፍታም ተባሂለ እንትፅዋዕ ቅንዕ ኢለ ይኸይድ ረቢ ባሪኹ ክህበካ እንተሎ ከምዚ እዩ ብዙሓት ኣለዉ ናይ ምውላዶም መዓልቲ ዝረግሙ እንትውለዱ ናብ ፀገም ምእተዎም ስዒቡ ምስ ዓበዩ እውን ነቲ ሂወቶም ይፀልእዎ ንነገሩ ሓቁም እዮም ውልድ ምስ በልካ ናብ ፀገም ናብ ድኽነት ምእታው ተወሊድካ ምሟት ማለት እዩ ንዓይ ግና ናብ ከምኡ ዝበለ ሂወት ንኽኣቱ ብፈጣሪ ኣይተፈቐደን ውልድ እንትብል ናብ ሓፍቲ ይኣቴ ገና ምንም ነገር ኣብ ዘየለለየሉ ሰዓት ኣብ ቁልዕነተይ ግዘይ ሓፍታም ኮይነ ፅቡቕን ዝተደላደለ ሂወትን ይነብር ብወለደይ ብጣዕሚ ሕጉስ እየ ምክንያቱ እውን ከዓ ንስምዒታተይ ከይተዛረብክዎም እዮም ዝርድኡለይ ዘድልየኒ ነገር ከይኣዘዝክዎም ቀዲሞም ገይሮምለይ ይፀንሑ ካብ ቁልዕነት ዕድመይ ጀሚሮም ከዓ ከም ድላየይ ገንዘብ እንዳሃቡ ከም ዝደለኽዎ ኮይነ ይዓብየ ነፃነተይ ተረጋጊፁለይ ከም ዝደለኽዎ እናነበርኩ ዝደለኽዎ እንዳሰራሕኩ ሕጉስ ኮይነ ይዓብየ ዝኽደኖም ክዳውንቲ ዝረግፆም ጫማታት ዝኣስሮም ሰዓታት ኮታስ ኩሉ ነገረይ ፍልይ ዝበልኩ ብምንባረይ ናይ ኩሉ ሰብ ዓይኒ ኣባይ ይዓርፍ ኣነ እውን ንዝዓረፈን ዓይኒ ምስትንጋድ ስለ ዘይሰንፍ ኩሉ ሰብ ይሕጎሰለይ ኣብ ሂወተይ ዝፀልኦ ነገር ንሰብ ምቕያም እዩ ምስ ማንም ሰብ ክበኣስ ኣይደልን ሰብ ብኣይ ክሕጎስን ብዛዕባይ ፅቡቕ ክዛረብን እምበር ሕማቕ ክዛረበለይ ኣይደልን በዚ ምክንያት ከዓ ምስ ኩሉ ብማዕረ ተሰማሚዐ ብፍቕሪ ይነብር ካብ ኩሉ ንላዕሊ ድማ ወለደይ ከምቲ ብነፃነት ዘዕበዩኒ ስዲ ግን ኣይኮንኩን ኩሉ ግዜ ኣብ ዝኾነ ወግዒ ብቐሊል ገይሮም ምኽሪ ሸው የብሉለይ ኣነ እውን ቁሉብ ኣቢለ ናብ ተግበረ የውዕላ በዚዮም ከዓ ቃሎም መኽቢረ ስለ ዝኸይድ ብጣዕሚ ዝፈትውን ዘኽብሩንን ኣብ ትምህርተይ ብጣዕሚ ንፉቕ ዋላ እኳ እንተዘይኮንኩ ግና ከዓ ሰነፍ ካብ ዝበሃሉ ተምሃሮ ማእኸል ኣይኮንኩን ኣብ ማእኸላይ ውፅኢት እየ ነይረ በዚ ከዓ ብዙሕ ኣይናስሐሉን ርእሰይ ብጣዕሚ ይፈጣን ዝኾነ ነገር ንምሓዝ ኣይፅገምን እቲ ፀገም ዝነበረ ግና ኣነ ምፅናዕ ኣይፈቱን ኮይነ እዩ ኣፍታ ክፍሊ ውሽጢ መምህር ዘምህራ እንተሒዘያ ፅቡቕ እንተዘይኮይኑ ግና ኣብ ገዛ ምድጋም ዝበሃል ነገር የለን ወለደይ እውን ኣፅንዕ እናበሉ ስለ ዘይርብሹኒ ካብ ትምህርቲ ተመሊሰ ንእሽተን ኣዕሪፈ ንደገ ንኽዘናጋዕ ይወፅእ ኣብ ሂወተይ ንጭንቀት ቦታ ይሂቦን ነይረ ምክንያቱ ካብ ትምህርቲ ናብ ገዛ ተመሊሰ ኣዕርፍ ኣቢለ ከዓ ንምዝነጋዕ ስለ ዝወፅእ ንኽጭነቕ ግዜ ይነበረንን
ዝደለኽዎ ነገር እውን ስኢነ ስለ ዘይፈልጥ ምንም ዝጭነቐሉ ምኽንያት ኣይነበረን። ዝነበረና ሓፍቲ ብሰንኪ ናይ ኣቦይ ጥንኩር ስራሕን ተወፋይነትን ካብ ግዘ ናብ ግዘ ሃፍትና እንዳዓበየ ይኸይድ። ኣነ እውን ብሳላ ኣቦይ ሃፍታም ተባሂለ ይፅዋዕ። በዚ ምኽንያት መሓዙተይን ኣዕሩኽተይን ወዲ ሃፍታም ዝብል ሳጓ ኣውፅዮምለይ። መፀውዕየይ ኮይኑ ተሪፉ በዚ ዝተለዓለ መሓመድ ዝነበረ ሽመይ ተቐይሩ ወዲ ሃፍታም እናበሉ ይፅውዑኒ። ኣነ እውን ነታ ሽመይ ፀልኣን። ምኽንያቱ እውን ከዓ ወዲ ሃፍታም ኢሉ እናሞገሰኒ እንታይ ለየ ሞ ክፀልኣ። ኣቦይ ኣነ ትምህርቲ ቅድሚ ምውዳእይ ምንም ዓይነት ስራሕ ከም ዘይሰርሕ ስለ ዝመሓለ ኣነ እንተደለኹ ዋላ ንሱ እንዳኸለአኒ ትምህርተይ ዝውድአሉ መዓልቲ ይበፅሕ ከም ዘየሓልፍ የለን። ኣነ ትምህርተይ ምስ ወዳእኹ ምንም ከይፀናሕኹ እየ ናብ ናይ ኣቦይ ናብቲ ሓደ ትካል ዝኣተኹ። ኣቦይ እውን ስርሐይን ጥንካረይን ሪኡ ካብ ዘለዎ ትካላት እቲ ሓደ ብሹመይ ዝዋወረለይ። ገና ወዲ 20 ዓመት ከባቢ ኮይነ ወናነ ትካላት ኮይነ ጽቡቕን ዝተደላደለ ህይወትን ክጽበይ ጅመር። ብኸምዚ ዓይነት ህይወት እናነበርና ግና ኣነ ምስ ሓንቲ ሰምሃል ዝተባሃለ ጎርዞ ተላለኹ። ሰምሃል ዝተላለኹላ መንገዲ ስራሕ ደልያ ናብ ስራሕና ምስ መፀት ነይሩ። ኣጋጣሚ ኮይኑ ከዓ ኣብቲ ሽዑ ሰዓት ምንም ነፃ ቦታ ስለ ዘይነበረና ክንቆፅራ ይከኣልና። ዝሓሸ መማረፂ ዝበልክዎ እውን ናብ ሓደ ዓርከይ ደው ኢለ ንኽቆፅራ ነጊረዮ። በዚ ከዓ ኣብ ሓደ ናይ እንዳ ዓርከይ ትካል ኣቁፀርክዋ። በዚ ምኽንያት ገይረ ዝተቐበልክዋ ስልኪ ገይረ ድማ ድሓር ስራሕ ምስ ሓዘት ክድውለላ ይጅምር። ንሳ እውን ከምዚ በዓል ውዕለት ኣጌራ ግዲ ወሲዳት ንኾይናስ ብፅቡቕ እያ ተዕልለኒ። በዚ ዝተለዓለ ከዓ ኣነ እንዳፈተኽዋ ይኸይድ። ንሳ ንዓይ ዝነበራ ስምዒት እንታይ ምዃኑ ወላ እኳ እንተዘይፈለጥኩ ግና ከዓ ኣነ ኣፀቢቐ ክቐርባ ይሓስብ። ከም ዝደለኽዎ እውን ከዓ ኣብ ዝምችዋ ሰዓት እናደወልኩ የዕልላ። ሓላሓሊፉ ከዓ ኣብ ደገ እንዳተራኸብና ፅቡቕ ግዜ ነሕልፍ። ብርግፅ ኣነ ዝኽተሎ እምነት እስልምና ወላ እኳ እንተኾነ ግና ከዓ እናፈተኽዎ መስገድኩ ብዛዕባ ሃይማኖት ኣይግድሰንን። ጥራሕ ንሳ ምሳይ ፅቡቕ ዝኾነ ቅርርብ ክህልዋ ጥራሕ እየ ዝሓስብ ነይረ። ኩነታት እውን ከም ዕድል ባዕሎም እናተስተኻኸሉለይ ይኸዱ። ሰምሃል እውን ንዓይ ብፅቡቕ ኩነታት እናቐረበትኒ ትኸይድ። ከይሓሰብናዮ እውን ከዓ ናይ ፍቕሪ ህይወት ጀሚርና። ብናይ ክልቴና ፍቕሪ ክልቴና ኢና ሕጉሳት። ብጣዕሚ ስለ ዝተፋተና ከዓ ፍቕርና ካብ ዝነበሮ ዝያዳ እንዳመቀረ ይኸይድ። ዝኾነ እዋን ግና ተሰሓሒትና ዲና ደሊናዮ ብዘይፍለጥ መንገዲ ክልቴና ንመጀመርታ ግዜ ብሓደ ሓደርና። እዚ ነገር ጌርና ከዓ ፅቡቕ እንትንቅፅል ወለዳ ብኸመይ ከም ዝፈለጡ ብዘይፍለጥ መንገዲ ጓሎም ማለት እውን ምስ ሰምሃል ብሓደ ከም ዝሓደርና ፈለጡ እሞ ጓልና ዓሚፁልና ኢሎም ከሰሱኒ። ኣነ ሽዑ ኣፍቃሪተይ ከም ዝኾነት ክዛረብ ወላ እኳ እንተፈተንኩ ዝሰምዐኒ ግን ኣይረኸብኩን። ንሳ እውን ኣቦ ኣፈራሪሕዋ ሓቂ ከም ዝተዓመፀት ነገረቶም። ኣቦይ ብጣዕሚ ተቓፂሉ ምስ ናይ ክርስቲያን ተኸታሊ ዝኾነት ሰብ ምቕራበይ ሕሉፍ ሓሊፉ ንኸኣስ ምስ ኣጾታዊ ርክብ ምፍጻመይ ኣመና የሕሪቕዎ። ነቶም ገዛ ከዓ ብደገ ዘራረቦም እሞ ብሽምግልና ንኽፈትሕዎ ኣእመኖም። ኣነ እውን ካብ ቤት ማእሰር ተወፃኹ ናብ ገዛይ ተመለስኩ። ስድራይ ከዓ ብጣዕሚ ብዙሕ ተዛረቡኒ። ምስ ወለዲ ሰምሃል ሽምግልና እንትግበር ሙሉእ ወርቂ ንኽሽልማ እንተዘይኮይኑ ግና ከም ዘእስሩኒ ንስድራይ ነገርዎም። ወለደይ ካብ ንዓይ ተኣሲረ ዝርዩ ገንዘብ ምውፃእ መሪፆም ሙሉእ ወርቂ ይሸለምዋ። እዚ ነገር ምስ ሰማዕኹ ኣመናይ በኣኣ ሓሪቐ። እቲ ጉዳይ ምስ ተፈትሐ ኣነ ናብ ንቡር ህይወተይ ተመሊሰ ስርሐይ ቀፀልኩ። ወለደይ ናይ መወዳእታ መጠንቀቕታዮም ሂቦምኒ። ኣነ እውን ስርዓት ገይረ ስርሐይ ይሰርሕ። ድሕሪ 1 ዓመት ቅድም ኢለ መልእዩ ዝነበርኩ ናይ ደገ ፕሮሰስ ይበፅሐኒ እሞ ናብ ካናዳ ይኣቱ። በዚ ከዓ ስድራይ ሓጉሳት እዮም ነይሮም። ምኽንያቱ ከዓ እቲ ምስ ሰምሃል ዝነበረኒ ኩነታት ሕማቕ ስለ ዝነበረ ካብ ኣግልል ምባለይ ኣመና የሕጊስዎም። ሰምሃል ግና ኣነ ናብ ካናዳ ምኻደይ መን ከም ዝነገራ እንድዒ ካብ ማሕዙተይ ስልከይ ሓቲታ ምልክት ገይራትለይ። ኣነ ከዓ መሊሰ ደወልኩላ እሞ ብዙሕ ኣዕለልና። ብዛዕባ እቲ ተፈጢሩ ዝነበረ ከዓ ኣቦ ኣፈራሪሕዋ ከም ዝኾነን እቲ ሓቂ ክልቴና ከም እንፈልጦን
እንዳነበዐት ከምተፍቅረኒ ትነግረኒ ኣብ መወዳእታ እውን ከዓ እንተኽኢለ ጅቕሪታ ንኽገብረላን ብሓደ ንኽንቅጽልን ነገረትኒ። ኣነ ከዓ እንታይ ክብላ ከም ዘለኒ ኣመናጨኒቑኒ። ብጣዕሚ እየ ዘፍቅራ ሕዚ እውን ኣይረሳዕኽዋን። ንዓይ ናይ መጀመርታ ኣፍቃሪተይ ንሳ እያ። ብሓደ እንተንኸውን ኣይጸልእን፣ ግና ከዓ ናይ ወለደይ ኩነታት የስግአኒ። ስለዚ ሃይማኖተይ ቀይረ ዶ ምስኣ ክቕጽልስ ዋላስ ንዓኣ ገዲፈ ህይወተይ ክመርሕ እንታይ ትመኽሩኒ? ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ኣብዚ ዛንታ ሓሳብ ርእቶ እንተዳሓሊኩም ኣብ ናይ ኮመንት መጽሐፍ ቦታ ሓሳብ ርእቶኹም ክትገድፉልና ትኽእሉ ኢኹም። ነስ ቻናል ሓደሽቲ እንድሕር ዳሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ይላቡ። ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።